ከመይ ጸኒሕኩም ዝኸበርኩም ተዓዘብትና? ነዚ ሰዓት እዚ ዝተዳለወ ዜና ውሽጢ ሃገር ሒዝናልኩም ቀሪብና ኣለና። ፈለማ ቀንዲ ነጥብታቱ። ሃገራዊ መዓልቲ ምግራብ እንሓርሶ ስቡሕ ዘይንሓርሶ ልሙዕ ብዝብል ቴማ ተዘኪራ። ስኒትን ምንብባርን ህዝቢ ኤርትራ ንቕንያት ጽምብል ናጽነት ዝያዳ ከም ዘኾልዖ ተዓዘብቲ መደባት ናጽነት ገሊጾም። ዝተወጠነ ናይ ልምዓት መደባት ብኣድማዕነት ንክትግበሩ ውህደት ዝምልከቶም ኣካላት ክሕይል መዘኻኸሪ ቀሪቡ። መንእሰያት ብዝፍጠረሎም ዘሎ ናይ ትምህርትን ስልጠናን ባይታ ብዝግባእ ክጥቀምሉ ከም ዝግባእ ተገሊጹ። 15 ጉንበት ሃገራዊ መዓልቲ ምግራብ እንሓርሶ ስቡሕ ዘይንሓርሶ ልሙዕ ንዝብል ቴማ ብዘንጸባርቕ ዝተፈላለየ መሰናድኦታት ተዘኪራ። ነቲ ስነ ስርዓት ዝተኸታተለ ሃብቶም ፍረዝጊ ንዘደለዎ ጸብጻብ ኣዲብ ዓብዱ ከቕርቦ እዩ። 15 ጉንበት ሃገራዊ መዓልቲ ምግራብ ላዕለዎት ሰበ ስልጣን መንግስትን ግንባርን ከምኡውን ካልኦት ዕዱማት ኣብ ዝተረኽብሉ እንሓርሶ ስቡሕ ዘይንሓርሶ ልሙዕ ብዝብል ቴማ ኣብ ኣስመራ ቀጽሪ ኤክስፖ ብዝተፈላለየ መሰናድኦታት ተኸቢራ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ መኽፈቲ ቃል፣ ውሕስነትን ቀጻልነትን ኣግራብን እንስሳ ዘገዳምን ንኽረጋገጽ ዓመታዊ ዝካየድ ናይ ምግራብ መደባትን ንጥፈታት ምዕቃብ ማይን ሓመድን ካብቲ ዝረአ ብርሰት ዝተዓጻጸፈ ክኸውን ከም ዝግባእ ብምዝኽኻር፣ ኣብ ምክትታል፣ ምዕቃብን ምስሳን ኣግራብን ኩሎም ኣካላት መንግስቲ፣ ትካላትን ህዝብን ብውህደት ክሰርሑ ጸዊዑ። ኣስዒቡ ሚኒስተር ኣረፋይነ፣ ህዝቢ ጎኒ ጎኒ እቲ ዘሰላስሎ ማእቶታዊ ንጥፈታት ንቕሓቱ ብምብራኽ ቆጣቢ ተጠቃምነት ጸዓት ንኸዘውትር ትኪ ኣልቦ መጎጎ ናይ ምትእትታው ስርሓት ብዝለዓለ ክደፍኣሉ ከም ዝግባእ ኣገንዚቡ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ብግድኡ፣ ብሰንኪ ዘይውሕሉል ኣጠቓቕማ ሃብቲ ገረብ ሃገርና ከቢድ ሃስያ ወሪድዎ ምህላው ብምንጻር፣ ነዚ ንምፍዋስን ናብ ንቡር ንምምላስን ብተሳትፎ ህዝብን ህዝባዊ ሰራዊትን ሓያል ጻዕርታት ይሰላሰል ከም ዘሎ፣ እንተኾነ ግን እቲ ጻዕሪ ምሉእ ክኸውን ቀረብ ውሕስነት ጸዓት ኣብ ምርግጋጽ ገና ዕቱብ ዕማም ከም ዝጽበ ሓቢሩ። ኣብቲ ስነ ስርዓት ንጥፈታት ምግራብን ምዕቃብ ማይን ሓመድን፣ ዕቃበ ሕሩም ሕዛእትን እንስሳ ዘገዳምን፣ ከምኡውን ተርእዮ ብርሰት ኣግራብ ዝምልከት ጸብጻብ በብዞብኡ ክቐርብ እንከሎ፣ ተሳተፍቲ ዝቕርብ ጸብጻባት መደባት ምግራብ ካብ ዝጅምር ተበጺሑ ንዘሎ ምዕባለታት ብንጹር ከጠቓልል፣ ንዘይሕጋውያን ነጋዶ ዘተባብዕ መስርሕ ፍርዲ ዳግመ ግምት ክግበረሉ፣ ናይ ምግራብ ስርሓት ብመንጽር ምጽዳቕ ክረአ፣ ምክትታል ሕሩም ሕዛእቲ ክሕይል ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ሚኒስተር ሕርሻ ኣቶ ኣረፋይነ በርሀ ብዘስምዖ መዕጸዊ ቃል፣ ንልዑል ተሳታፍነት ደቂ ኣንስትዮ ኣብ ማእቶታዊ ንጥፈታት ምዕቃብ ማይን ሓመድን ምስራሕ ትኪ ኣልቦ መጎጎን ብምምጓስ፣ ፈልሲ ናይ ምፍላስ ዓቕሚ ብምዕባይ ቁጽሪ ዝጸድቕ ኣግራብ ከም ዝዓቢ ክግበር፣ ዝቐርብ ጸብጻባት ምስ ናይ ዝሓለፈ ዓመታት ብምንጽጻር ብስእሊ ዝተሰነየ ክኸውን ኣዘኻኺሩ። ኣብቲ ኣጋጣሚ ብናይ ክብሪ ዕዱማት ኣብ ቀጽሪ ኤክስፖ ኣግራብ ክትከል እንከሎ፣ ኣብ ምፍላስ፣ ምትካል፣ ምክንኻን ኣግራብ ከምኡውን ምስራሕ ትኪ ኣልቦ መጎጎ ልዑል ኣበርክቶ ዝገበሩ ትካላትን ውልቀ ሰባትን ሽልማትን ወረቐት ምስክርን ክዕደል እንከሎ፣ ምምሕዳር ዞባ ደቡብ ኣብ ንጥፈታት ምግራብን ምክንኻን ሕሩም ሕዛእትን እንስሳ ዘገዳምን ብዘመዝገበቶ ዓወት ብደረጃ ሃገር ሽልማት ድማ ካብ ሚኒስተር ሕርሻ ኣቶ ኣረፋይነ በርሀ ተቐቢላ። መበል 23 ዓመት ዕለት ልደት ናጽነት ኤርትራ ብኽብ ዝበለ መዓርግ ንምጽንባል ክካየድ ዝጸንሐ ምድላዋት ተጻፊፉስ፣ እቲ መደባት ድሮ ፈሊሙ ኣሎ። እቲ ዝቐርብ ዘሎ ትሕዝቶታት ንስኒትን ምንብባርን ህዝቢ ኤርትራ ዝያዳ ኣጉሊሕዎ ዘርኢ እዩ እሞ፣ ወኪልቲ ኤሪና ፍሮይን ዕቕቡን ያሲን ሳልሕን ዘዳለውዎ ትሕዝቶ ኣማኑኤል ኣልኣዛር ከቕርቦ እዩ። ንርህው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ዝበዓል ዘሎ መበል 23 ዓመት ጽምብል ናጽነት ንምድማቕ ዝዳለዉ መደባት ንስኒትን ምንብባርን ህዝቢ ኤርትራ ዝያዳ ከም ዝኹልዕዎ ተዓዘብቲ ናይቲ ዝቐርብ ዘሎ መደባት ገሊጾም። ኣብ ከተማ ኣስመራ ትማሊ 15 ግንቦት ብባንድ ምረሻ ተሰንዩ ኣብ ዝፈለመ መደባት ናጽነት፣ ዝተፈላለያ ጉጅለታት ኣብ ጎደና ሓርነት ናይ ካሪኦኬ፣ ፓፔትን ባህላዊ መደባትን ከቕርባ ኣምስየን። ብብርሃንን ናጽነትን ደሚቕካ ምሉእ ሰላም ከተስተማቕር ከለኻ ካብኡ ዝዓቢ ጸጋ የለን ዝበሉ ኣቶ ኣለም ኣብርሃምን ወይዘሮ ጸሃይ ዕቑብን፣ ኣብ ውሽጢ ሃገርን ወጻእን ዝነብር ኤርትራዊ ንናጽነቱ ብኸምዚ ዝበለ ፍስሁን ምዕሩግን መንፈስ ከብዕላ እንከሎ፣ ንዝተኸፍለላ ዋጋ እናስተንተነ፣ ንህንጸታ ድማ ቃሉ እናሐደሰ ስለ ዝኾነ ረዚን መልእኽቲ ከም ዘለዎ ገሊጾም። መቐረት ናይ ናጽነት እዚ እዩ። ናጽነት ማለት ኣብ ሃገርካ ነጻ ኮይንካ ከምዚ ጌርካ ተሓጒስካ ብነጻ ብሰላም ከይፈራሕካ ብሓጎስ ተቐሪብካ ኩሉ ክተስተማቕር ከለኻ ካብዚ ንላዕሊ የለን። ብጣዕሚ ርግእ ዝበለ ከምዚ ኮይንካ ምርኣይሲ ብጣዕሚ ዘሐጉስ ሰዓት። ብጣዕሚ ንፋስ ዋላ ኣየር ዋላ ደቅና ዋላ ኣዴታት ዋላ ኣቦታት ተሓጒሶም ብጽቡቕ እዮም ዝገብርዎ ኣለዉ። መደባት ጽምብል ናጽነት ንዓበይትን ህጻናትን ዘሳትፍን ሓድነት ዝፈጥርን መድረኽ ምዃኑ ክግንዘባ ከም ዝኸኣላ ዝሓበራ ካብ ዱበይ ዝመጸት ዝሁራ ዓብዱል ባቕን ሱዳናዊት ነቢላ ኣደምን ብዝተዓዘብኦ ሰላም ፍሉይ ባህታ ከም ዝተሰምዐን ብምሕባር፣ ኣብዚ ረዚን በዓል ምስታፈን ንዕግበተን መግለጺ ቃላት ከም ዝሓጽረን ኣረዲኤን። أريتريا بلد جميلة، أسمرة عجبتنا شديد، حلوة، ناسها طيبين، حلوين، بشوشين. ጽምብል መበል 23 ዓመት ናጽነት ንምድማቕ ዝተፈላለያ ትካላት፣ ምምሕዳራት ከባብን ጉጅለታት ባህልን ትሕዝቶታትን ኣጻፊፈን ምርኢት ጀሚረን ኣለዋ። እዚ ከምዚ ኢሉ እንከሎ፣ እቲ ኣብ ባሕቲ መስከረም ዝቐርብ መደባት ንኹሉ ክፉትን ብነጻ ከም ዝኾነ ሃገራዊ ኣወሃሃዲ ሽማግለ በዓላት ሓቢሩ ኣሎ። ዝተወጠኑ ናይ ልምዓት መደባት ብኣድማዕነትን ጽፈትን ንክትግበሩ ውህደት ህዝብን ዝምልከቶም ኣካላትን ክሕይል ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ምስ ሰራሕተኛታት ኣግሮ ኢንዱስትሪ ዒላ በርዒድ ኣብ ዝገበሮ ርክብ ኣዘኻኺሮም። ኣቶ ዓሊ ኣብ መስርሕ ትግባረ ዝርከቡን ኣብ መጻኢ ክትግበሩ ተወጢኖም ዘለውን መደባት ልምዓት ብዝምልከት ኣብ ዝሃቦ መብርሂ፣ ንዘሎ ዘይምዕሩይ ኩነታት ዝናብ ኣብ ግምት ብምእታው፣ ጥብ ዝበለት ማይ ኣብ መዓላ ንምውዓል ብሰፊሕ ክስራሓሉ ከም ዘሎ ኣስሚሩሉ። ኣቶ ዓሊ ኣስዒቡ፣ ኣግሮ ኢንዱስትሪ ዒላ በርዒድ ማዕቢሉ ብፍርያምነቱ ኣርባሒ፣ ብትሕዝትኡ ድማ ተጠላብን ተወዳዳርን ምእንቲ ክኸውን፣ ኣብ ልምዓት ኣሕምልትን ፍረታትን ብሓፈሻ፣ ፍርያት ጸባ ድማ ብፍላይ ዝግበር ዘሎ ወፍሪ ክድፍኣሉ ምዃኑ ብምሕባር፣ ኣሪጉ ዘሎ ትሕተ ቅርጺ ሕርሻ ግቡእ ጽገና ክግበረሉ ኣተሓሳሲቡ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንኣግሮ ኢንዱስትሪ ዒላ በርዒድ ንዝምግብ መእለይ ውሕጅ ጀውጆብ ብምብጻሕ ንኣሰራርሑ ድሕሪ ምዕዛብ፣ ጽገና ዘድልዮም ሻምብቆታት ክራማት ቅድሚ ምእታዉ ብቕልጡፍ ክጽገኑ ኣዘኻኺሩ። ዘለዉና ከዘንቲ ማያት ኣብ ዝዓበየ ረብሓ ክውዕሉ ዝኽእሉሉ፣ ኣብ ከባቢኦም ዝርከቡ ማይ ኳዕታት ብግቡእ ምስ ዝፍወሱ እዩ ዝበለ ኣቶ ዓሊ፣ ውሕስነት ማይ ምርግጋጽ መሰረታዊ ረቋሒ ንሕርሻዊ ልምዓት ስለ ዝኾነ፣ ኣብ ምስሳን ሓምላይ ምግቢ እንስሳን ዕቃበ ባህርያዊ ጸጋታትን ብኣፍልጦን ትግሃትን ክስራሕ ተላብዮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ መወዳእታ፣ ኣግሮ ኢንዱስትሪ ዒላ በርዒድ ብግቡእ እንተተሰሪሕሉ፣ ኣብ ምርግጋጽ ውሕስነት ምግቢ ዓብዪ ተራ ኣለዎ። መንእሰያት ዘድሊ ፍልጠትን ሞያዊ ብቕዓትን ብምጥራይ፣ ውሑስ መጻኢ ንኽህልዎም በብከባቢኡን በብደረጅኡን ዝፍጠረሎም ዘሎ ዕድላት ብግቡእ ክጥቀምሉ፣ ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ምስ መንእሰያት ንኡስ ዞባ ሃይኮታ ኣብ ዘካየዶ ርክብ ገሊጾም። ኣቶ ዑመር ንቕነ መንእሰያት ንኡስ ዞባ ምኽንያት ብምግባር ኣብ ዝገበሮ ርክብ፣ ኣብ ዝሓለፈ 23 ናይ ናጽነት ዓመታት ኣብቲ ዞባ ማሕበራዊ ፍትሒ ንምንጋስ ብዛዕባ ዝተሰላሰሉ ልምዓታውን ትሕተ ቅርጻውን መደባትን ገስጋሶምን ኣመልኪቱ መብርሂ ድሕሪ ምሃብ፣ ተሳታፍነት መንእሰያት ኣብቶም ዝተዓሙ ስራሓትን ጎሊሑን ወሳኒ ምንባሩ ብምምልካት፣ መንእሰያት ኣብ ኣገልግሎት ትምህርቲ ተመዝጊቡ ንዘሎ ዓቢ ዓወት ብግቡእ ክጥቀሙሉን ተወዳዳርነቶም ከዕብዩን ኣዘኻኺሮም። መንእሰያት ኤርትራ ኣብ ምምጻእን ምዕቃብን ናጽነት ዘርኣይዎ ቅያ፣ ንሓይሊ ህዝቢ ኤርትራ ብሓፈሻ፣ መንእሰይ ወለዶ ድማ ብፍላይ ዘጉልሐን ንብሩህ መጻኢ ኤርትራ ዘበሰረን ከም ዝኾነ ዝገለጸ ኣቶ ዑመር፣ ንዝግበር ስነ ኣእምሮኣዊ ኲናት ንቕሓቶምን ሓይሊ ፍልጠቶምን ኣበሪኾም ክብድህዎን ከፍሽልዎን ተላብዮም። ንፍልጠትን ናይ ምግባር ዓቕምን መንእሰያት ናብ ቅኑዕ መስመር ንምምእዛን ኩሉ ዝምልከቶ ኣካል ብዕቱብ ክሰርሓሉ፣ ባህላዊ ውርሻታት፣ ታሪኽ ሓርበኝነትን መኸተን ድማ ናብ መንእሰያት ንምስራጽ ብዝለዓለ ክስርሓሉ ስለ ዝግባእ፣ ምምሕዳር ዞባ ጋሽ ባርካ ምስ ዝምልከቶም ኣካላት እናተወሃሃደ መንእሰያት ምቹእ ባይታ ንኽረኽቡ ኣበርቲዑ ከም ዝሰርሕ ኣረጋጊጾም። ወኪል ሃማመተኤ ኣብ ዞባ ጋሽ ባርካ መንእሰይ ጊደ ሶቓር ብወገኑ፣ መንእሰያት ዞባ ባህላዊ፣ ስፖርታዊ፣ ማሕበራውን ትምህርታውን ንጥፈታቶም ብኣድማዕነት ከካይዱ ዝሕግዝ መደባት ብዝለዓለ መልክዑ ይስርሓሉ ከም ዘሎ ሓቢሩ። ተሳተፍቲ ብግደኦም ዝተዋህቦም ሓበሬታ ኣብ ንጥፈታቶም ዝሕግዝን ንቕሓቶም ዘዕብን ምዃኑ ድሕሪ ምግላጽ፣ ኣብ መጻኢ ተመሳሰልቲ መደባት ክስርዑ፣ ንስፖርታዊ ንጥፈታት ዘሐይል ትሕተ ቅርጺ ክማላእ፣ ባህላዊ ውርሻታት ዘዕቢ መደባት ክካየድን ዝብሉ ካልኦት ርእይቶታትን ብምቕራብ፣ ኣብ ዝተሰላሰሉ መደባት ልምዓት ተሳትፎነቶም ከዛይዱ ኣረጋጊጾም። ምምሕዳር ከተማ ባጽዕ፣ ህዝቢ ኣብ ኩሉ መዳያት ምስ ምምሕዳሩ እናተሓባበረ ንዝያዳ ጽፈት ንኽሰርሕ ዝሕግዝ ቤት ምኽሪ ከተማ ኣቒሙ። ኣብቲ ኣጋጣሚ ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ኣብ ዘስምዖ ቃል፣ ካብ ሕሉፍ ተመክሮ ብዝተቐስመ ትምህርቲ ኣብ መስርሕ ምርጫ ሓድሽ ኣወዳድባ ከም እተገብረ ብምሕባር፣ ህዝቢ ዝሓጽዮምን ዝመረጾምን ሰባት ኣብ ንጥፈታት ምምሕዳር ከተማ ኣፍልጦ ዘለዎም፣ ሞያውያን፣ ልምድን ባህልን ህዝቢ ዝፈልጡን ኣብ ክብርታት ህዝቢ ተመርኲሶም ብተወፋይነት ዝዓዩን ክኾኑ ከም ዝግባእ ኣዘኻኺሩ። በዚ መሰረትን ኣቐዲሙ ብዝተኻየደ ጎስጓስን ብ14 ጉንበት ኣብ ሰለስተ ምምሕዳራት ከተማ የገልግሉ እዮም ዝበልዎም ዜጋታት መሪጾም። ኣብ መወዳእታ ድማ ተቐማጦ ከባቢታት 1፣ 2ን 3ን ብዝቐረበ መምርሒታትን ሕግታትን ሸሞንተ ደቂ ኣንስትዮ ዝርከብኦም 27 ዝኣባላታ ቤት ምኽሪ መሪጾም። እቲ ኣብ ቀረባ ግዜ ንጥፈታታ እትጅምር ቤት ምኽሪ ከተማ ባጽዕ፣ ኣቦ ወንበር፣ ጸሓፊ፣ ከምኡውን ንጥፈታት ማሕበራዊ ኣገልግሎት፣ ትሕተ ቅርጺ፣ ቁጠባዊ ጉዳያውን ባህልን ልምድን ዝከታተል ኮሚተታት ተጠቓልል። ዝኸበርኩም ተዓዘብትና፣ ሎሚ ምሸት ዝተዳለወ ዜና ኣብዚ ተዛዚሙ ኣሎ። ሰናይ ቅንያት ናጽነት።